كما يمسيكم خبركم تعطلتي ساعة شاعة مشات أغيلون لومي سوني 4 تحساس تدالوا زينا مسنادونا كنقرب لكم تدالينا لنا كتالكم بخبر زعدم بيتروس منقص هرس زينا لو خيرترا بدبي بستغانع أخيبا من لوات تمكر هاجرات عبد مكات كلمة ولوتي تصاتفون عبد استفعل أنه زبطات دوبا وقيح بحرين لعلي كل 250 زيجاتات مذبحة حبل عين تخيلون جنفر زباو قطر زوا ماكل تعنون بقعات زتواحس مرتح الرشان مرقات توابع سراحية السلاسل الله إسرائيل نسال ساي معلت بزغات صالت دبدب كل 200 علامات فلسطينية من قصاص حماس كم زواقع تفليتا بريزيدنت تشاينا هاغورو مس بيلاروس زلوا زمدنان مدلدال زلوا دلونا تارغاغيتو بوركينا فاسو نيجرن كابتي بجل حموشت زفلت وتهدرا وكيدان هاغرات زوبا ساحل كم سحابة أفليتان بمنستر مريت ماينا كبابنا تو تسفاي قبر سلاسي زمراح اللو خيرترا قونتي عبد دبي حبرات إمارات عرب زكانا عزلو مبل 20 شمونتنا هقراو على كلمة بسلسة تحساس مبل 10 مشتاقبا من لوات تمكر هاجرات عبد ممكاتن مبدهن كلمة ونوت بمستاف إيرترا بوشتاو عقمان تكايدو زلا نتفتات حملاي وفري أكافيلون جزاو حلاف كفلي أكابيا تو كبر ماسمورا ما بذهب ومجلسي إيرترا كابتن تحت متن بكلت غازات استفاء كنسا كان قداي نوت كلمة كم زخانت زين جلوباو نوت إن مبده دما أتوقع زيادة أب مفواسن معك أبن سرعة محدرة بمقنع أب مدبات مفواس ما يقعتات مجربن داقم مجربن نصفح حزو بوتاتات موحاس قرب ماين مجبن كمون مسسان أقربن إنسا زقرامن عاب سراح تسلاسل كم زلابريهم إنجنر لوام هايلو دمان أتحازا حبريتان تنتانن كلتا عامتا وتصاب اللوت كلمة بزملكات مرداتا هيبان أما وداتا منستر مريت ماينا كابن أتو تسفاي قبر سلاسين كالوتا عبالاتنا يتقجلن كاب تساتفتي أب زغرب وحطتات مبريه هيبان منستر تسفاي منكسي إرترا أب تحدث ساعات كمون مزرقحن معباي بقعاتن قطبت ساعات أتونات زكايدو زلو وفري كمون هزبي السارتو مملاس بهارين أب نبور تتقلل سعري قليتون اتمدب هاجرات أب مكتتالن مقتان سقات كلمة ونوت زوسدو زلات سوقمتات تمكرون مكفال زعل لمخوينو أب منغو هاجرات فتحاون نصرون سرز زلو عالما وحبريتان متحبار النخل زحجزيم أب مبل 20 شمونتنا هاجراو على كلمة إيرترا تركبن 15 أبال هاجراتين تمكرون ككافلات حارين منستر تسفاي قبر سلاسي نمرقصن متكلاتن إيرترا أب مقتا كلمة ولوطن ميلاتات ممكاتن زبر مدرة أب زغصل معلتات أبتي كاندي مقابايا مبل 20 شمونتنا هاجراو على كلمة كغربين أب زبادو باو قيح بحري أب هوسبيتال عسبن كما هوسبيتالات تيعون عدن متبحتي حابل عين تخايدون اتي بملكع وفرز تخايد متبحتي أب هوسبيتال عسب نصوصا أب كما هوسبيتال تيعون 110 أب كما هوسبيتال عد دما ن 84 سبات كم تخايدو وكل إيرينا حبيرون أقدموا أب ورحات حاملا حسن كنتات حمامات عين منفلات أب 43 حدثات نوزباتات راعتا ما أكل دنكاليان دوب دنكاليان أب كلتشن حمشت 277 بستخايد دهساس 980 كلت النبرت حابل عيني 330 حدن دخام عيني 450 حدن مدبزاز مستيات عيني 233 تقطع عيني 80 حدن دما مدفع حانت عيني زقات أمام كم ترغب زحبرة أب هوسبيتال حسب حلا في حكمنا عيني أتو جبر حبل ميكائيل نتو محاول عيني استرخب متبحتك كايد لهم كلهم استرفوا كم كنا تعتم مدهانيتن منتصرن كم تعدوا لهم قليتون برتوع صحية بمدخام مستيات عيني تراسل زلوا أبتي زواز نور زيجاتات مكلاخلي منتصر كزوترو مياويني مخروم أب جانفر منسترت عنا حلافي تهادو زي تمحل على افتحمامات ويزوره هي وتجبر مسكال بجيدا عورت نمكل خالن من فواسن بفلاي أب حسانات فولي دهساساوي مرمراتات كم زجبر بمتكاس ولدي كنتات عين تدقم بقبوك كتاتولون كاب لمداو فوسا كقطبنا زغاخيران أب كفل حكمنا عين هوسبيتال عسب نتنقنا جبابات مكل خالن عورات زبره هستمروتات كمون معكان ممرمار معدال مدانيتن متبحتن زتقلل أقول قلوتات بسرعة كم زوهاب تسترخ بحبريتها ينتصر
ጨንፈር ዘባዊ ቁጥጥር ዞባ ማእከል ጥዕኑን ብቕዓቱን ዝተዋሕሰ ምህርቲ ሕርሻ ንምርጋዝ ዘተባብዕ ንጥፈታት የሰላስል ከም ዘሎ ሓቢሩ ወኪል ኤሪና ዮናታን ይዕብዮን ዘዳለዎ ጸብጻብ ሚካኤል ሓድጉ ጨንፈር ዘባዊ ቁጥጥር ዞባ ማእከል ቀረብ ጥዕኑን ብቕዓቱን ዝተዋሕሰ ኣሕምልቲ ኣዝርእትን ጸባን ውፅኢት ጸባን ንምርጋዝ ዘካየዶ ዘሎ ንጥፈታት ኣተባባዒ ውፅኢት ከም ተረኽቦ ገሊጹ ሓላፊቲ ጨንፈር አቶ ዮሃንስ ገብረ ወልድ ንኤሪና ዝሃቦ ሓበሬታ እቲ ጨንፈር ኣብ 2023 ውሸባ ቦቕሊ ጸባን ውፅኢት ጸባን ዝምስራሓ ትካላት ከምኡውን ነተሓሕዛ ኣጠቓቕማ ኣከዛዝናን ምውጋንን ጸረ ባልዕ መድሃኒት ብዝምልከት ዝወፅእ ሕጋጋት መሰረት ብምግባር ሓያል ቁፅፅራዊ ስራሓት ከም ዝዓመመ ገሊጹ ንምብዛሕ ምሩፅ ኣዝርእቲ ብዝምልከት ድማ ኣብ ኩለን ዞባታት ኣብ 132 ሄክታር ኣብ ዝለምዐ 5 ዓይነት ዘርኢ ስርናይን 3 ዓይነት ዘርኢ ስገምን ብዝተኻየደ ቁፅፅራዊ ስራሕ 80 ሄክታር ማለት 60 ሚእታዊት ቆቡል ኮይኑ ከም ተረኽበ ሓቢሮም ሓደ ሓረስታይ ንጹህ ክንኽለና በቲ ምምራሕ ስራሕ ማለት እዩ ኣብ መጀመርታ ንገብሮ ቁፅፅራዊ ስራሕ ካብ ምምራፅ ግራት ካብታ ናይ መጀመርታ ምምራፅ ግራት ክሳብቲ ምህርትና መኽዘን ዝኣትዩና ቁፅፅር ንግብር ማለት እዩ ስለዚ ሓደ ሓረስታይ እትንቦ መምራሕ ስራሕ ተኸቲሉ ንሕድ የከይዱ ማለት እዩ ምትሕዋስ ናይ ዘርኢ ናይ ክርዳድ ፀሃያይ ርሕቀት ዘይምሕላው ካብ ሓደ ዓለይ ዘርኢ ናብ ሓደ ዓለይ ዘርኢ ርሕቀት ዘይምህላው እዚታት ንሕርር ጸገማት ኣጓኒፎ ኮይኑ ማለት እዩ ከም ንጹህ ኢልና ንቆርቦ ማለት እዩ ኣብ ምሩፅ ዘርኢ ድንሽ ብደጋዊ ትዕዝብትን ናይ ቆፅሊ መርመራ ኣብ ላቦራቶሪ ብምክያድን ውሳነ ከም ዝወሃብ ዝገለጸ ኣቶ ዮሃንስ ሎሚ ዓመት ኣብ 30 ዓድታት ኣብ 33 ሄክታር መስርሕ ምብዛሕ ክካየድ እንከሎ ካብዚ ኣሳት 1232 ኩንታል ኣብ በሪኽን ሰረጃቓን ኣብ ዝርከብ መኽዘን ከም ዝኣትወ ሳላ ዝተኻየደ ውሁድ ፃዕሪ ድማ ዝበዝሑ ሓረስቶት ተጠቀምቲ ምሩፅ ዘርኢ ድንሽ ክኾኑ ከም ዝበቑ ኣፍሊጡ እዚ በቲ ስሩዕ ናይ ደጋዊ ትዕዝብትን ቁፅፅራዊ ስራሕ ብምክያድን ኣብ መወዳእታ ግን ትንዓና ዝውስነና ግን ናይ ላቦራቶሪ ቁምሶ ብምውሳድ ውሳኔ ይወሃቡ ማለት እዩ በዚ መሰረት ቶም ሓረስቶት ውሳኔ ተዋሂቦም ቶም ቅቡላት ዝተባሃሉ ድሮ እቲ ምህርቶም ኣብ መኽዘን ኣትዩ ይርከብ ማለት ተበከለ ኮሚደረ ንምቁፃር ምስ ተቆፃፀርቲ ኣካላት ኣብ ዞባታት ደቡብ ጋሽባርካን ዓንሰባን ብምትሕባር ይስራሕ ከም ዘሎ ብምሕባር ሓረስቶት ኣብ ኣጠቓቕማ መድሃኒት ጥንቁቓት ክኾኑ ከምኡውን ዝኣኽለ ኮሚደረ ካብ ምብካል ክድሕን ድሕሪ 21 መዓልታት ምንስናስ መድሃኒት ከኣሪዎ ኣዘኻኺሩ ኣብ 12 ትካላት ውፅኢት ጸባን ስጋን ብዝተኻየደ ቁፅፅር ድማ እተን 5 ናይ ብቕዓት ወረቐት ምስክር ክወሃበን ከሎ ርኡይ ጉድለት ዝተረኽበን 3 ትካላት ካብ ስራሕ ደው ከም ዝበለ ሓቢሩ ካብ መጀመርታ መመስርሒ ናይታ መመስርሒ ትካል ናይቲ ፅሬት ሰራሕተኛታት ፅሬት ንፅህና ናይቲ መሳርሒ ነዚ ኩሉ ኣብ ግምት እቲና ኢና ቁፅፅራዊ ስራሕ ንገብር ኣብ መወዳእታ ግን ውሳኔ ዝወሃብ በዚ ዝገበርና ደጋዊ ትዕዝብቲ ይኮነን ቁምሶ ኢና ንወስድ ካብ ፍርያት ቁምሶ ብምውሳድ ውፅኢት ይረአ ማለት እዩ ነዚ ተራእዩ እቲ ሽዑቲ ውፅኢት ቅቡል እንደይቅቡል ተባሂሉ እቲ ናይ ወረቐት ምስክርነት ዝስራሕ ኣሎ ማለት እዩ ሓፈሻዊ ገምጊምካ ክርአ ከሎ በዚ ዝገበርና ቁፅፅራዊ ስራሕ ማለት እዩ ኣብዘን ትካላት እዚአን ዘሰክፍ ናይ በቕዓ ሽግር እኳ እንተዘይነበረ ሓደ ጉድለት ዝነበረ ትካላት ግን ክሳብ ምዕፃው ዝኸይድ ተደርብ ስጉምቲ ወሲድና ነርና ማለት እዩ ኣብ መወዳእታ ኣቶ ዮሃንስ ምስ ጨንፈር ሕግን ስርዓትን ዞባ ማእከል ብዝተኻየደ ቁፅፅራዊ ስራሓት 35 ሊትሮ ዘይሕጋዊ መድሃኒት እንስሳን ቦቕልን ከምኡውን ውሽጣውን ደጋውን ባልዓ ዘገልግል መድሃኒትን ፈሳስን ድቑዕን ከም ተታሕዘ ብምግላጽ ሓረስቶት ጥዕኑ ዝተረጋገጸ መድሃኒት ካብ ወግዓውያን ትካላት ክዕድጉ ሚዒዱ ዘይሕጋዊ መሸጣ መድሃኒት እንስሳን ቦቕሊ ክረአ ከሎ ዳርጋ ሳዕሪሩ ክባህል ከኣል እዩ ማለት እዩ ብዝተፈላለየ ግዜ ምዞም ናይ ሕግን ስርዓትን ናይ ዞባ ማእከል ኮይና ሕጋዊ ስጉምቲ ንወሲድና በዚ መሰረት ኣብ ኣስመራ ብቕዓቱን ድሕነቱን ዘይተረጋገፀ ዘይሕጋዊ መድሃኒት እንስሳን ቦቕልን ምጨንፈር ሕግን ስርዓትን ዞባ ማእከል ብምውሃድ ኣብ 4ይ ዓመት ናይ ዓመት 2023 ማለት እዩ ኣብ ትሕቲ ቁፅፅር ከም ዝኣቱ ተገይሩ ኣሎ ብዙሕ ብርክት ዝበለ መድሃኒት ማለት እዩ ዋላ እኳ እቲ ሒዝና ዘለና እቲ ቁፅሩ ውሕድ 35 ሊትሮ ውሕድ ዝበለ ክመስል ትኽን ናይ እንስሳ መድሃኒት ስለ ዝኾነ ግን እዚ ኣብ ጥቕሚ ምዝውዕል ከምፅኦ ዝኽእል ብጣዕሚ ሳዕቤን ከቢድ እዩ ማለት እዩ ኣብ ድባርባ ስልሳዊ ዝምድና ብምድንፋዕ ብቕዓትን ስነ ምግባርን ተምሃሮ ንምምሕያሽ ዝሕግዝ ርክብ ብሓደ ታሕሳስ ተኻይዱ ኣብታ ኣኼባ ተራ ወለዲ ኣብ መስርሕ ምምሃርን ምስትምሃርን ወሳኒ ስለ ዝኾነ ስልሳዊ ዝምድና ብምሕያል ዝረአ ጸገማት ንምቅላል ወለዲ ዕቱብ ተበግሶታት ክወስዱ መዘኻኸሪ ቀሪቡ ዳይሬክተር ቤት ትምህርቲ ማእከላይ ደረጃ ድባርባ መምህር ብርሃነ ወልዳ ኣብ ዝሃቦ መግለጺ ኣብ ዓመት 2 ግዜ ዝግበር ርክባት ምስ ወለዲ እኹል ስለ ዘይኮነ ወለዲ ናብ ቤት ትምህርቲ እናመፁ ብቐጻሊ ኩነታት ተምሃሮ ደቆም ንኽፈልጡ ዝሕግዝ ጎስጓሳት ይስራሓሉ ከም ዘሎ ገሊጹ ኣብታ ቤት ትምህርቲ ብተበግሶ ወለድን ደገፍ ቤት ትምህርትን ምምሕዳራት ከባብን ፀሓያዊ ፀዓትን ሓድሽ ሰደቃታትን ከምኡውን መሳለጥያታት ምህሮን ዲጂታል ቤት ንባብን ከም ተማልአ እቲ ዝተረኽበ ሓበሬታ ይነፅር ቤት ትምህርቲ ማእከላይ ደረጃ ድባርባ ኣብዚ እዋን እዚ ካብ ድባርባ ገዛ ላምዛ ምስላም ዓዲ ሎጎ ገብረ ቃላይ ዓዲ ክቡሎ እላባን ዓዲ ዋጦትን ንዝመፁ 1973 ተምሃሮ ኣገልግሎት ትህብ
بحمام تيبي زسعب متن موت كساب 2025 ناب تحت 500 كورد بعالماዊ ውድብ ጥዕና ዝወፀ ውጥን ኣሎ ኣብ ኤርትራ ብዝካየድ ዘሎ ፃዕሪ ግና ኣብ ዞባ ማእከል እቲ መጠን ድሮ ናብ ትሕቲ 3.2 ሚእታዊት ወሪዱ ኣሎ ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ያሲን ሳልሕ ከቕርበይ ኣብ ዞባ ማእከል ብሰንኪ ሕማም ቲቢ ዘጋጥም ሞት ናብ ትሕቲ 3.2 ሚእታዊት ወሪዱ ከም ዘሎ ኣብ ጨንፈር ሚኒስትሪ ጥዕና ኣዋሃዲድ መደባት ሕማም ቲብን ደዌን ሲስተር ናጽነት ገብረ ዮሃንስ ሓቢራ እዚ ኣሃዝ እዚ ትሕቲ እቲ መጠን ሞት ብሕማም ቲቢ ክሳብ 2025 ናብ ትሕቲ 5 ሚእታዊት ክወርድ ብዓለማዊ ውድብ ጥዕና ዝወፀ ውጥን እኳ እንተኾነ ናብቲ ዝድለ ደረጃ ንምብጻሕን ሙሉእ ብሙሉእ ንምቁጻርን ግና ዝተዋሃደ ጻዕሪ ከም ዘድሊ ሲስተር ናጽነት ብተወሳኺ ገሊጻ ሕማም ቲቢ 80 ሚእታዊት ንሳምቡ 20 ሚእታዊት ድማ ካብ ሳምቡ ወጻኢ ንጽክታት ሽፋን ሓንጎል ቆርበትን ዓንዲ ሕቖን ከም ዘጥቃዕ ጠቒሳ ድማ ኣብ ዞባ ማእከል ክትትል ሕክምና ቲብን ፍወሳን ዘካይዳ ሓንቲ መወከሲ ሆስፒታል 3 ከማውያን ሆስፒታላት 25 መደበራት ጥዕና 6 ማእከላት ጥዕና ከምኡውን 70 ዓዳውያን ሓካይም ከም ዘለዉ ኣፍሊጣ ሚኒስትሪ ጥዕና ኣብ ነፍሲ ወከፍ ርብዕ ዓመት ቀጻሊ ተፍቲሽን ጎስጓስን ከም ዘካየድ ዝሓበረት ሲስተር ናጽነት መጠን ሕውየት ሕማም ቲቢ ልዕሊ 9 ሚእታዊት ከም ዘሎ ተጻዋርነት ንዘጥረዩ ዘገልግል ዘመናዊ መመርመሪታት በብእዋኑ ኣብ ኣገልግሎት ክውዕል ምጽንሑ ኣብ 2023 እውን ኣብ መወከሲ ሆስፒታል ሓዝሓዝን ኮማዊ ሆስፒታላት ቤት መኻእን ጎዳይፍን ሓድሽ ናውቲ ከም እተዋደደ ገሊጻ ነትሕቲ 5 ዓመት ዝዕድሜዮም ቆልዑ ኣብ ክንዲ ባዕኽታ ካብ ቀልቀል ቁምሰ ብሙሳ ዝግበር ምርመራ ከም እተኣታተወ ብተወሳኺ ኣብሪሃም ኣብ መወዳእታ ሲስተር ናጽነት ኣብ ዞባ ማእከል ንኹሎም ሕሙማት ቲቢ መርመራ ኤችኣይቪ ኤድስ ንሕሙማት ኤችኣይቪ ኤድስ ድማ መርመራ ሕማም ቲቢ ክካየደሎም ከሎ ኣብ ኩለን ትካላት ጥዕና ክረኣዩ ንዝመፁ እውን ተገልገልቲ ብሓፈሻ መርመራታት ከም ዝግበረሎም ኣነጺራ ኣብ ንዞባ ዶብሓ ምምሕዳር ከባቢ ዶብሓ ንኡሽ ኣብ ምዕቃብ ሓመድን ማይን ከምኡውን ጽገና መስመራት መጓዓዝያ ዘተኮረ ወፈራታት ልምዓት ይሰላሰል ኣሎ ኣካየዲ ስራሕቲ ምምሕዳር ከባቢ ወይዘሮ ፋጥና መሐመድ ዓሊ ኣብ ዝሃበቶ ሓበሬታ እቲ ልምዓታዊ መደባት ኣብ ጽቡቕ ደረጃ በፂሑ ከም ዘሎ ጠቒሳ ዛጊት 300 ሜትሮ ዛላታትን 500 ሜትሮ ኩቦ ከትርታትን ከም ተሰርሐ ገሊጻ ምምሕዳር ከባቢ ዶብሓ ንኡሽ ንሽዱሽተ ዓድታት ማለት ሃውሊ ግርዕ ጋምል መርባ نهاباي فروقن دريتن يترنف زينا مسواتي أول حلقة استاف زي هزباو سراويت جنبار ماكل قديم تقرالي كونيل صالح علي عمر بسلسة حساس بمبال سوسان شوعاتن عمت عدميو بحمام تسويون أور حاملة شحنت شعات 273 بهزباو حالتات حارنت إيرترا استسلفة تقرالي صالح أب تواقع سراويت كاب مرح مسرع كساب أزازي كفل سراويت صفحتات حلفنت أب ممتعنات نتن مخبار لعلاو نتن هزبون هاقرم توفاي نزقلقلة حربنيين سوء كولونيل صالح علي بعد حدارن أبو كل تولداتنيو سنة سرعة قبر دما لومي 4 تحساس أب مكان مقابر حربنياتات اسمرات فتسيمون الزي هزباو السراويت منيستر مكلخال بمسواتي قديم تقرالي كولونيل صالح علي عمر استسمع مرير حزن ناقلته نسد رابيتون مقالستون مسارعتون صنعتي منا زي خبركم تخطاتلتي صعبة هقراو زيناتات سممع مقرات الدبداب زحالف عرب دحر مبقعو إسرائيل لومين سالساي معلت بزغط صلوتو دبداب كلتميتي علاماتات فلسطينية من قصاص حماس كم زواقع تفليتا أفنيا سراويت إسرائيل نزقلت بسميناو كفال وشمت غزة جمرتو سرحيت أجار سراويت ناب دوباو كفال كمزل حمتو أبزقلت أولو زلو وانيو بس دما بسميناو الشنخ سعبه سباو قلولاو أبتي هزبي كقعزو لوز تحبره دوباو كفالون كخصات كمزغل تعذبتي يتنقون دبداب إسرائيل لعلي وشمت غزة كينو مدمساس حماس زعلم مقان يوم تنتنتي زوبا ماكلاي مبراغز تقصو زي كمزيلون كله فرنسا تركبن هاجرات مدمساس من قصاص حماس بواقع سلمايان سبات كخون كم زي قبا بمحبار إسرائيل علامة بلكع كتنتصر صوعين اللوان إسرائيل بالعلي حماس جمرتو دبداب عسرتات عمتات نابوق كشما كم زخل تنتنتي يمتو كونتات وشمت غزة بزلو مزغصل إسرائيل استراتيجيكاو فشلتن كوننين كسعب الله كم زخل وتادروين كيلاتات كتنقوط أني حميم
ካብ ሸውዓተ ጥቅምቲ ኣብ ወሽመጥ ጋዛ ብዝካየድ ዘሎ ደብዳብ እስራኤል ዛጊት 70 ሚታዊት ቆልዓ ሰበይቲ ዝርከቦም ኣስታት 16000 ፍልስጤማውያን ከም ተቐትሉ ጸብጻባት ይሕብሩ። ፕሬዚደንት ህዝባዊት ሪፐብሊክ ቻይና ሺ ጂንፒንግ ሃገሩ ምስ ቤላሩስ ኩሉ መዳያዊ ዝምድና ንምድላል ልሉት ምዃና ገሊጹ። ፕሬዚደንት ፒንግ ነዚ ዝገለጸ ብ4 ታሕሳስ ምስ ኣብ ከተማ ቤጂን ዑደት ምስ ዝፈጸመ ፕሬዚደንት ቤላሩስ ኣሌክሳንደር ሉካሼንኮ ኣብ ዝገበሮ ርክብ እዩ። ፕሬዚደንት ፒንግ ክልቴና ሃገራት ንዘራኸበን መስመራት መጓዓዝያ ናይ ምስፋሕን ምምዕባልን ስጉምቲ ክወስዳ ብምጽዋዕ ንግዳውን ቁጠባውን ዝምድነአን ከምኡውን ክልታዊ ርክባትን ንምዕዛዝ ክሰርሓ ብወገን ሃገሩን ዘሎ ድልውነት ኣረጋጊጹ። ብተወሳኺ ፕሬዚደንት ፒንግ ክልቴና ሃገራት ኢንዱስትሪያዊ ፓርክ ዝርከቡ ሓበራዊ መደባት ከተግብራ ከምኡውን ኢንዱስትሪያዊ ምትሕብባርን ከዕብያ ጸዊዑ። ፕሬዚደንት ኣሌክሳንደር ሉካሼንኮ ኣብ ቻይና ምብጻሕ ብምፍጻም ምስ ፕሬዚደንት ፒንግ ቀጥታዊ ርክብ ከካይድ ኣብዚ ዓመት እዚ ንኻልኣይ ግዜ እዩ። ህዝባዊት ሪፐብሊክ ቻይና ምስ ቤላሩስን ሩስያን ዝጸንሐ ዝምድናታት ንምድልዳል ተካይዶ ዘላ ምንቅስቓስ ነቲ ብሃገራት ምዕራብ ኣብ ልዕሊያ ዝጸንዐ እገዳታትን ማሕነቋታትን ንኽትብድህ ዓብዪ ኣስተዋጽኦ ከም ዘለዎ እዮም ተንተንቲ ህሉ ኩነታት ዝገልጹ። ኒጀርን ቡርኪና ፋሶን አንጻር ሽበራ ንምቅላስ ብዝብል ዕላማ ካብ ዝቆመ ብጉጅለ 5 ዝፍለጥ ወታደራዊ ኪዳን ሃገራት ዞባ ሳሕል ከም ዝሰሓባ ኣፍሊጠን። እቲ ኪዳን ዝጥቀስ ኣድማዕነት ከም ዘይጸንሐን ኒጀርን ቡርኪና ፋሶን ወቒሰን። ኣብ 2014 ዝተመስረተን ንማሊ ቡርኪና ፋሶ ጫድ ማውሪታንያን ኒጀርን ዝሓቁፍን ኪዳን ዝተመስረተሉ ዕላማ ኣብ ምውቃዕ ከም ዝፈሸለ ብኣንጻሩ መሳርሒ ናይ ዝምውሎ ግዳማውያን ሓይልታት ኮይኑ ከም ዘሎ እዩ ክግለጽ ጸኒሑ። ማሊ ኣብ ጉንበት 2022 ካብዚ ዞባዊ ሓይሊ ከም ዝወፀ ዝዝከር እዩ። ማሊ ቡርኪና ፋሶን ኒጀርን ሽበራን ግዳማዊ ምትእታውን ብሓባር ንምቅላስ ሓድሽ ወታደራዊ ልፍንቲ ምምስራትን ይፍለጥ። ሰለስቴና ሃገራት ምትእታው ግዳማውያን ሓይልታት ቀንዲ ጠንቂ ምንቅስቓስ ሽበራ ምዃኑ ብምግላጽ ኣብ መሬተን ዓስኪሩ ዝነበረ ሰራዊት ፈረንሳ ክወፅእ ከም ዝኣዘዛ ኣይርስዕን። ኣብ ምብራቃዊ ዲሞክራሲያዊት ሪፐብሊክ ኮንጎ ተዋፊሩ ዝጸንሐ ዞባዊ ሓይሊ ውድብ ሃገራት ምብራቅ ኣፍሪቃ ማለት ኢኤሲ ካብ 3 ታሕሳስ ጀሚሩ ካብታ ሃገር ናይ ምውፃእ መስርሕ ከም ዝጀመረ ተገሊጹ። መንግስቲ ዲሞክራሲያዊት ሪፐብሊክ ኮንጎ ዝሓለፈ 25 ሕዳር ኣብ ዝተቃንዐ ኣኼባ መራሕቲ ኣባል ሃገራት ብዘቕረቦ ጻውዒት እዩ እቲ ዞባዊ ሓይሊ ነዚ ስጉምቲ ዝወስድ ዘሎ። ፕሬዚደንት ፊሊክስ ሸስኬዲ ኣብ ሃገሩ ተዋፊሮም ዘለዉ ግዳማውያን ሓይልታት ኣብ ምፍታሕ ጸጥታዊ ቅልውላው ዘምጽኦ ፋይዳ ከም ዘየለ ብምውቃስ ክሳብ ምዛም ናይ ዝዓመት እዚ ክወፁ ምጥላቡ ዝዝከር እዩ። ብጠለብ መንግስቲ ዲሞክራሲያዊት ሪፐብሊክ ኮንጎ ኣብታ ሃገር ተዋፊሩ ዝጸንሐ ዓቃብ ሰላም ሰራዊት ሕቡራት ሃገራት ጠቕሊሉ ክወፅእ ምስ ሕቡራት ሃገራት ኣብ ምርዳእ ከም ተበጽሖ እውን ይፍለጥ። ብዕቑር ጸጋታት ሃብታም ኣብ ዝኾነ ምብራቃዊ ዲሞክራሲያዊት ሪፐብሊክ ኮንጎ ንኤም23 ደሚርካ ኣማየት ዕጡቓት ጉጅለታት ከም ዝንቀሳቐሱ ጸብጻባት ይገልጹ። ኣሜሪካ ንመጠን ፍርያት ተተኮስቲ ብ4 ዕፅፊ ከተዕብዮ ምዃና ቤት ጽሕፈት ፔንታጎን ሓቢሩ። ነቲ መደብ ንምትግባር ኣብ ምምዕባል ተተኮስቲ ዝስላዕ ባጀት ብ50 ሚእታዊት ከዓቢ ምዃኑ ጸሓፊ ምክልኻል ሎይድ ኦስቲን ኣፍሊጡ። ኣብ ብዝሒ ጥራይ ዘይኮነን ተተኮስቲ ብዓይነቶም ንምምዕባል እውን ይስራሕ ከም ዘሎ ኦስቲን ብ3 ታሕሳስ ንሰብ መዚ ምክልኻል ሃገሩ ኣብ ዝሃቦ መግለፂ ኣረድዩ። ኩናት ዩክሬን ኩባንያታት መፍረ ኣጽዋር ኣሜሪካ መኽዘን ኣጽዋረን ከጻፍፋ ዝበለጸ ዕድል ከም ዝፈጠረ ክግለጽ ጸኒሑ እዩ። ኣሜሪካ ልዕሊ $100 ቢልዮን ዝዋግኡ ወታደራዊ ደገፍ ናብ ዩክሬን ከም ዝለኣኸ ዝፍለጥ ኮይኑ ካልኦት መሻርክታ እውን ናይ ቢልዮናት ዶላር ሓገዝ ይልእኻ ምህላውን ጸብጻባት ይረዱ። እቲ ኩናት ንመጠን ምምዕባልን ሸመተን ኣጽዋር ዓለም ክብ ከም ዘበሎ ወታደራውያን ክኢላታት ክገልጹ ጸኒሖም ኣለዉ። ኣብ ታንዛንያ ብርቱዕ ዝናብ ብዝሰዓቦ ሓደጋታት ዕለቕለቕን ምህማም መሬትን ብውሕዱ 50 ሰባት ከም ዝሞቱን ሰብ መዚ ሲቪላዊ ድሕነት ሃገር ብምጥቃስ ማዕከናት ዜና ቃሊሐን። በቲ ተፈጥሮኣዊ ሓደጋ ልዕሊ 80 ካልኦት ከም ዝቆሰሉን ሓይሎ ካልኦት ድሃዮም ከም ዝጠፈን ዝሓበሩቶም ሰብ መዚ ቁፅሪ ሞታት ክዛይድ ከም ዝኽእል ኣሚቶም። ብሰንኪ ሓደጋ ኣብ ትሕተ ቅርፂ ብሓፈሻ ኣብ ልዕሊ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣሽሓት ሰባት ከም ተመዛበሉ ተገሊጹ። ናብ ስድራ ቤት ግዳያት ናይ ሓዘን መልእኽቲ ዘመሓላለፈ መንግስቲ ታንዛንያ ድሃዮም ዝጠፍአ ንምድሓን ዝካየድ ስርሒት ክሕይል ኣዝዩ ዘሎ። ኣብ ምብራቅ ኣፍሪቃዊት ሃገር ታንዛንያ ዓመታዊ ብርቱዕ ዝናብ ዘሰዓቡ ሓደጋታት ዕለቕለቕ ሰብኣዊ ንዋታውን ኣከባቢያውን ክሰራታት ከም ዝወርድ ጸብጻባት ይሕብሩ። ኣብ ታንዛንያ ጥራይ ዘይኮነ ኣብ ካልኦት ሃገራት ምብራቅ ኣፍሪካ እውን ክሊማዊ ነውፅእ ዝጠንቁ ብርቱዕ ዕለቕለቕ ይኽሰት ከም ዘሎ ይፍለጥ። ዝኸበርኩም ተኸታተልቲ ዜና ንምፍጻም ኣርሳቱ
لوخ إيرترا أب دبي أبستغانا أخيبا من لوات تمكر هاجرات أب ممكات كلمة ولو تتصاتفون أب استفلالي أنو زبطات دوبا وقيح بحرين لعلي كل 250 زيجاتات متبحث حبل عين تخايدون جنفر زباو قطر زوا ماكل تعنون بقعات مستوحس مهر تحرشان مرقات تبابع سراحي السلاسل الله إسرائيل نسالساي معلت بزغط صلت الدبدب كل 100 علامات فلسطينية من قصاص حماس كم زواقات أفليتان بريزيدنت تشاينا هاغورم س بيلاروس زلوا زمدنا مدلدال زلوا دلونا ترغاغيصو بوركينا فاسو نيجرن كابتي بوجلا حموش تزفلت وتادرو كيدان هاغرا زوا ساحل كم سحبا افليتان زي خبركم تحتاتلتين ساعة زي استدالو زينا مسانا دو تزازيمو مسترح مدواتنا السلام